ጌርካ ባርክዎ፣ ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። ኣብ ጥቓ መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ፣ መልሓሰይ ኣብ ተንሓገይ ትጣበቕ። ዎ እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ መላእኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ እሰግድ። ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታዬ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ቁራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታዬ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 141። ጐይታዬ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ መልዓሊ ኢደይ ከም መስዋእቲ ምሸት ይኹን። ጐይታዬ፣ ንኣፈይ ቀፊር ግበረሉ፣ ንደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይብቅዓኒ ለውሃት እዩ፣ ዝደፈኒ ዘይቲ ርእሲ እዩ። ርእሰይ ኣየዕበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝጥልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህልል ኣለኹ። ጓህየይ ኣብ ቅድሚኡ ይኹን፣ ሽግረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ኣብታ ዝሓልፋ መንገዲ መፈንጠራ ሓብኦለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ። ንስኻ መዕቆቢየይ፣ ኣብ ምድሪ ህያዋን ግደይ ኢኻ እሞ፣ ኣብ ብዙሕ መከራ እየ ዘለኹ፣ ኣእውያተይ ስማዕ። ሓይሎም እዮም እሞ ካብ ሰጉጉቲ ኣናግፈኒ። ንስምካ ከማሱ ነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋስ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም፣ ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቍቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ወጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። በቃ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምንሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቍል፣ ነቲ ንእንስሳን ንዝምህለሉ ጨቓዊት ከዋኽብትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸግኡ ንዝጽበዩ ይሕጐስ። መሓርሓር ንመዓጹኡ ኣጽኒዑ፣ ንደቂ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሄር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገበር፣ ንስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንዓሳሃይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩ ንመን ይቐውም? ቃሉ ይሰድድ እሞ ይንክኾ፣ ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ንፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታት ከኣ ኣይፈልጡን። ሃሌሉያ። ኣሜን፣ ኣሜን፣ ሃሌሉያ። Praise the Lord, praise the Lord from the heavens, praise him in the heights above. Praise him, all his angels, praise him, all his heavenly hosts. Praise him, sun and moon, praise him, all you shining stars. Praise him, you highest heavens, and you waters above the skies. Let them praise the name of the Lord, for he commanded, and they were created. He set them in place forever and ever. He gave a decree that will never pass away. Praise the Lord from the earth, you great sea creatures in all ocean depths. Lightning and hail, snow and clouds, stormy winds that do his bidding. You mountains and all hills, fruit trees and all cedars, wild animals and all cattle, small creatures and flying birds, kings of the earth and all nations, you princes and all rulers on earth, young men and maidens, old men and children. Let them praise the name of the Lord, for his name alone is exalted. His splendor is above the heavens and the earth. He has raised up for his people a horn, the praise of all his saints of Israel, the people close to his heart. Praise the Lord. Amen. ሃሌሉያ። ኣሜን። ሃሌሉያ። ቅዱስ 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 ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለድኡ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እውን እስራኤል ኣብ ቅድሚ ህዝብኻ፣ ንህዝብኻ እስራኤል ክብረት ክኸውን ኣብ ቅድሚ ህዝብኻ፣ ቅድሚ ህዝቢ ዘዳለኻዮ ምድሓንካ ኣዒንተይ ካብ ርኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ምስሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ንሰግደልካ ኣለና፣ ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ካብ ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ዝውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ፣ ኣምሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ፣ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርዲ ኸኣ ስንብድ፣ ነቲ ዘለኣለማዊ ፍርዲ ኸኣ ፍርከኽ። በቲ መለኮታዊ ነጸብራቓዊ ብርሃን ከኣ እንቅጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ኣሊት ምሕረት እትልምኒ ኣላይት ኣደ ኢኺ፣ ኣደ ምንጪ ህይወት ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሙቕ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኦ ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እውን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ጎይታ፣ ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ተፈልዩ ዝተንስአ ብኽብርን ምስጋና። ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣሕዋትናን ከኣ ነፍሶም ኣዕርፎ። ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። O pure Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. We exalt you, the Mother of the true light. We glorify you, O Saint, the Theotokos, for you brought forth unto us the Savior of the whole world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless us. We believe in one God, God the Father, the Pantocrator, creator of heaven and earth, and of all things seen and unseen. We believe in one Lord Jesus Christ, the only begotten Son of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnated of the Holy Spirit and of the Virgin Mary and became man. And he was crucified for us under Pontius Pilate, suffered and was buried. On the third day he rose from the dead according to the Scriptures, ascended into the heavens. He sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who is spoke by the prophets. And in one holy Catholic, universal, and apostolic Church, we confess one baptism for the remission of sin. ኣሜን። ኦ ጐይታ፣ ጸሎትና ሰሚዕካ ሓጢኣትና ሕደገልና። ኣብዝሓልና፣ ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብሪ ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናይ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቓያት ልብን ርድኣና፣ ብህልውንኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ኣለም ብሩኽ ኢኻ እሞ፣ ኣሜን። ብቑዓት ትግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለትሩስ እግዚኦ ምሕረትከ በላዕሌነ ወብርሃነ ገጽከ ላዕለ ነፍስነ። ይምጻእ ምሕረትከ ዘየሐይወነ ያስተርኢ ኂሩትከ ዘያስተፍሥሐነ። ዕቀበነ እግዚኦ እምኵሉ እኩይ ወእምኵሉ ስሕተት ተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ እስመ ለዘኒ ስሕተ አንተ ትክል መይጠቶ መንገሌከ ወንሰግድ ለከ ውስተ አዕጻዳቲከ ዘኢይትኄሎ እስመ አመ ዕለተ ጸራኅነ ኀቤከ አንተ ትሰምዐነ ወትጸውር ለነ ድካመነ ወትትዔገሠነ ኃጢአተነ እስመ መሐሪ አንተ እግዚአብሔር አምላክነ። ጸልዩ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ኩሉ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ዘለዓለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም ለክሉ። ድንግል እግዚኣብሔር ጐይታ ሰራዊት ሰላም ለክለኹ። ጸጋ እግዚኣብሔር ምሳኺ ፍስሕቲ ደስ ይበልኪ። እስመ አንተ ክመ ወልደ አብሔር ዘአስተርአይከ ውስተ ዓለም ከመ ትስቂ ወትሕፅን እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለፈሪሃኒከ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ ወመኑ አምላክ መሐሪ ወቅዱስ ዘከማከ። ወተሣሃለነ በከመ ዕብየተ ኃይልከ ወበከመ ብዝኀ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ፣ ናይ ሰብ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነጋርና ካብ ምንድልሃስ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለመን ኩሉ ሰዓት ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ዘገሠጻከ እግዚኦ ተሣሃለነ። በእንተ አብራኪሃ ለአከፋከ እግዚኦ ተሣሃለነ። በእንተ አጥባቲሃ ለአጽናዕከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ለአዘለከ እግዚኦ ተሣሃለነ። በእንተ አእጋሪሃ ለአስተስፋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተንሥኦትከ እግዚኦ ተሣሃለነ። በእንተ ጥፍኣትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ትዕግርተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዘይርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ኦ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትክድንከ ቈጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ትድሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ። አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተቈራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአጽፈሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ብያ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጥዒምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ሶበ ይቤ ሰበብኩ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብር ወተንሥኡ ወእለ ታረምም ወአንሥኡ ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስምዐ። እግዚአብሔር አብ አኃዜ ኵሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለዘ ጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። ሃሌሉያ። ሃሌሉያ። ቅዱስ መሃሪ ተዘከረነ። መሃረነ አብ ተሣሃለነ ወልድ መንፈስ ቅዱስ መሃሪ ተዘከረነ በሣህልከ። ሃሌሉያ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሃረነ መሃሪ ኃጢአተነ። ወአድኅነነ። ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ መሃሪ። ወተሣሃለነ። ሀብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሃሪ አንተ። ወብዙኅ ተሣህልከ ለኵሎሙ እለ ይጼውዑከ በጽድቅ። ሰማይ ከሃሊ ዘውስተ አድኖ። ዘውስተ አድኖ። አምላክነ ጻድቅ እስመ ጽድቅከ። ዘይሰአሎ ለአብ። ይፈኑ ለነ ሣህሎ። እስመ አብ ተሣሃሎ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ አኮ እግዚአብሔር። ውስተ እዴከ እግዚኦ አማጽን ነፍስየ። አምላክ ምሕረት። አማጽን ነፍስየ። ንጉሠ ስብሐት። አማጽን ነፍስየ። በእግዚእየ ወአምላኪየ። አማጽን ነፍስየ። እምኵሉ ምግባረ እኩይ። ኀበ አምላከ ምሕረት። አማጽን ነፍስየ። ንጉሠ ስብሐት። አማጽን ነፍስየ። በእግዚእየ ወአምላኪየ። አማጽን ነፍስየ። እምኵሉ ምግባረ እኩይ አድኅና ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። አማጽን ነፍስየ። በእግዚእየ ወአምላኪየ። አማጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅከ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ናቤከ ተማኅፀነ። ዘከመ አዕቀብከነ እምነግህ እስከ ሠርክ። ዕቀበነ እግዚኦ፣ ዕቀበነ። ትምሰክስ ወበከመ ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምዘርክ እስከ ከመ ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምዘርክ እስከ ተሣሃልከ እግዚኦ ምሕረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ለስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ማእከሌነ ይትርአይ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ አርእዮ ወገድዎ ወዘረዎ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር። መሐረነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ቅድስት ቤተ ክርስቲያን። ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሮ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ኀቤየ እንቲአየ ሠናይት ርግብየ መዓዛ አቡሃ። ከመ ኮነ ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ንጉሠ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ። ወስግደት በምድር ወበሰማያት በባሕር ወበቀላያት ለዓለመ አሜን። ሰላመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ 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 ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ ዮሃንስ መሓረነ ክርስቶስ። ዮሃንስ መሓረነ ክርስቶስ። በእንተ ዮሃንስ መሓረነ ክርስቶስ። ዮሃንስ መሓረነ ክርስቶስ። በእንተ ዮሃንስ መሓረነ ክርስቶስ። ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። በእንተ ጻድቃን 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 መሓረነ ክርስቶስ። በእንተ ሰንበት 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 መሓረነ ክርስቶስ። እግዚኦ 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 መሓረነ ክርስቶስ። ማርያም ምሕረተ ወልድኪ ያውፅአነ፣ ማርያም ሰአሊ ለነ ማርያም። ለለሰዓቱ ተግባረ እደዊሁ ወወልድኪ ሕዝባ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ገበርነ በእንተ ማርያም መሐሪ ስረይ ለነ። እግዚኦ አብዝኅ ምሕረተከ። እግዚኦ አቅርብ መዓተከ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦ ጳጳሳት ኣባ መርዮስ ወሺኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካነ ደብረ ሰላም መድኃኔዓለም። እግዚኣብሔር ኣምላኽና፣ ዝተጸለየ ጸሎት ተቐቢልካ፣ ኣብ ሰማይ ዘሎ ምሕረትካ ኣውርደልና፣ ምድሪ ዘሎ መዓትካ ቀንጥጠልና፣ ሕዙናትና ኣዝዘልና፣ እሱራት ፍትሓልና፣ ምሩኻት ምለሰልና። ብመግዛእቲ ሓጢኣት ኣብ ዓዲ ናጽነት እናነበሩ ህይወቶም ምምራሕ ዝሰኣኑ ሰብ ሓዳር፣ መጻኢ ህይወቶምን ዘለኣለማውነቶም ክጥምቱ፣ ንደቆም ውሑስ ባይታ ከጣጥሑ እግዚኣብሔር ኣምላኽ ምኽርኻን ጥበብካን ሃቦም። እግዚኣብሔር ኣምላኽ፣ ከም ደቅኻ ኸቢሮም ኣብ ቤትካ ክመላለሱ ኣብቅዓዮም። ነቶም ካብ ቤትካ ዝረሓቑ ኣቕርቦም፣ ነቶም እንመላለስ ድማ እግዚኣብሔር ኣምላኽ ምስትውዓልና ካብ መዓልቲ ንመዓልቲ ናብ ዝዓመቖ ዕምቆት ክበጽሕ ኣብቅዓዮ። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን እንደገና ምኽፋል ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሥሉስ ቅዱስ መዓከነ። ሥሉስ ቅዱስ ተሣሃለነ። ተፈሥሒ። ቦአ መልአክ ኀቤሃ ወይቤላ ለቅድስት ድንግል ማርያም ተፈሥሒ፣ ተፈሥሒ፣ ተፈሥሒ ኦ ምልእተ ጸጋ። እግዚአብሔር ምስሌኪ። ሰአሊ ወጸልዪ ኀበ ፍቁር ወድኪ ኢየሱስ ክርስቶስ። ከመ ይስረይ ለነ ኃጣውኢነ። እግዚኦ ተሣሃለነ። ሰላም ለኩልክሙ። መንፈስከ። እግዚአብሔር እግዚኦ ኢየሱስ ክርስቶስ ዘትቤሎሙ ለአርዳኢከ ቅዱሳን ወለሐዋርያትከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ በጸሎቶሙ ለቅዱሳን። በእንተ ወንጌል። ዜማኡ ክጸሪ ዋላ። ጊዜ ገቢር ለእግዚአብሔር ወአለቡ ሕገከ፣ በእንተዝ አፍቀርኩ ትእዛዘከ። ሕግኻ ኣፍሪሶም እዮም እሞ፣ እግዚኣብሔር ግብሩ ዝገብረሉ ግዜ እዩ። ስለዚ ንትእዛዛትካ ካብ ወርቂ፣ ካብ ጽሩይ ወርቂ ኣብሊጸ እፈትዎ ኣለኹ። ኣሜን። ጊዜ ገቢር ለእግዚአብሔር ወአለቡ ሕገከ። በእንተዝ አፍቀርኩ ትእዛዘከ። ለእግዚአብሔር ወአለቡ በእንተዝ አፍቀርኩ ትእዛዘከ። ለእግዚአብሔር ወአነቡ ሕገ ሕገከ። በእንተዝ አፍቀርኩ ትእዛዘከ። ጊዜ ለእግዚአብሔር ወአነቡ ሕገከ። በእንተዝ አፍቀርኩ ትእዛዘከ። ጊዜ ለእግዚአብሔር ወአነቡ ሕገከ። በእንተዝ አፍቀርኩ ትእዛዘከ። ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና። ኩሉ ግዜ ድማ ቅረበለልና። መንፈስካ ኣምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም በደሎም ዝሓደግናሎም በደልና ንኣበሳናን ሕደገና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። መንግሥቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። ኦ ጐይታ፣ ካብ ረድእኻን ኣገልጋሊኻን ሃዋርያ ማርቆስ ዝንበብ ቃል ባርኽ። ወንጌል ማርቆስ ምዕራፍ 14 ካብ ቁጽሪ 35 ክሳብ 42። ቁሩብ ንቕድሚት ፍንጥጥ ኢሉ ድማ ዝኣክል እንተኾይኑስ፣ እታ ሰዓት ካብኡ ክትሓልፍ ኣብ ምድሪ ተደፊኡ ጸለየ። ኣባ፣ ኣቦይ፣ ኩሉ ይከኣለካ እዩ፣ ነዛ ናይ መከራ ጽዋእ እዚኣ ካባይ ኣሕልፋ፣ እንተኾነ ፍቓድካ ደኣ እምበር ፍቓደይ ኣይኹን በለ። ተመሊሱ ኸኣ ደቂሶም ረኸቦም፣ ንጴጥሮስ ድማ፣ ስምዖን፣ ደቂስካ ዶ? ሓንቲ ሰዓት እኳ ክትነቅሕ ኣይከኣለካን? ናብ ፈተና ከይትኣትዉ ንቕሑ፣ ጸልዩ እውን። መንፈስ ድልዊ እዩ፣ ስጋ ግና ድኹም እዩ በሎ። ከይዱ ድማ ኸምቲ ቅድም ኢልዎ ዝነበረ ቃል ደጊሙ ጸለየ። ካልኣይ ምስ ተመልሰ ኸኣ፣ ኣዒንቶም ባዕዚዘን ነበራ እሞ፣ ደቂሶም ረኸቦም። እንታይ ከም ዝምልሱሉ ድማ ኣይፈልጡን ነበሩ። ሳልሳይ ግዜ መጺኡ ኸኣ፣ ገና ዶ ሕጂ ድማ ደቂስኩምን ኣዕሪፍኩምን ኣለኹም? ደጊም ይኣክል፣ እታ ሰዓት በጺሓ እያ። እንሆ ንወዲ ሰብ ኣብ ኢድ ሓጥኣን ኣሕሊፎም ክህብዎ እዮም። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ እዩ በሎም። እትሰምዕ እዝኒ ዘላቶ ይስማዕ። ኣሜን። ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮም እግዚእነ አምላከ ሙዳነ ኢየሱስ ክርስቶስ ሳል ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሳለመ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኩን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሕን ነፍስና ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብናን ዓይኒ ልብናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኽለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጐይታ። እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት እትርኢ፣ ንጭኑቕ መንፈስ ሸለል ዘይትብል፣ ነቶም ዝተሰዱ እትቕበለሎምን እትረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ እተድሕኖም፣ ንጥሙያት እትሓሊ፣ ንግፉዓት እትብቀለሎም፣ ዓርኪ ምእመናን፣ ንጻድቃን እትምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጸውዑኻ ሰማዒ፣ ንመበለት ከዳኒ፣ ንዘኽታማት እትኣሊ፣ ነታ ምዕራፍ ምስጋናን እምነትን ጉባኤ መንፈስን ሃብትን ጸጋን ሓይልን ክትከውን ዝተኸልካያ ቤተ ክርስቲያንካ ቅኑዕ መራሒ እትህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብእኡ ኣምሳል መንግስትኻ ብልባትና ንፈልጥ ኣሎና። ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ኣሜን ዝበልናዮ መላእኽቲ እግዚኣብሔር ኣሜን ወኣሜን ይበልዎ። በኪዳነ ቃሉ በሥሉስ ኣካሉ በእንተ ማርያም እሙ በእንተ ኩሎም ቅዱሳኑ ክብል እግዚኣብሔር ገጹ የብርሃልና፣ ጸሎትና ይቀበለልና፣ ኣብ ሰማይ ዘሎ ምሕረቱ የውርደልና፣ ኣብ ምድሪ ዘሎ መዓቱ ይቐንጥጠልና፣ ሕዙናት ይናዝዘልና፣ እሱራት የፍትሓልና፣ ምሩኻት ይምለሰልና። ስለ ቃል ወንጌሉ ክብሉ ኣብ ውሽጢ ሃገርን ኣብ ዘይንፈልጠን ሃገራትን ዝሳቐዩ ዘለዉ ኣገልገልቲ ቤተ ክርስቲያን፣ ኣቦታት መነኮሳትን ካህናትን ምእመናንን እግዚኣብሔር ኣምላኽ ምውጻእ ሓራ ይሃበልና። ነቶም ዝሳቐዩ ዘለዉ ድማ እግዚኣብሔር ኣምላኽ ኣዒንተ ልቦናኦም ኣብሪሁ ቃል ወንጌል ህይወት ምዃኑ ክፈልጡ የብቅዓልና። ኣሜን። ክብሪ ገዳማትና ሕዲሱ እግዚኣብሔር ኣምላኽ ሃገርና ኣብ ልዑል ክብራ የርእየና። ኣሜን። ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቕድሱ ንምርኣዮም ልቢ ዘሐጉሱ ውሉድ ይሃበና። ኣሜን። ተምሃሮ ኣብ ትምህርቶም፣ ሰራሕተኛ ኣብ ስርሖም፣ ሰብ ሓዳር ኣብ ቃል ኪዳኖም ጽንዓትን ኣሳልጦን ዓወትን ይሃበልና። ኣሜን። ብቑዓት ይግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ከም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ርሑቕ፣ ኣብ ቀረባ፣ ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህለላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት፣ ዝተማህለልናዮ ምህለላ ድማ ኣምላኽና ተቐቢሉ መዓቱ ከቑረልና፣ ምሕረቱ ከውርደልና፣ እሱ ዝሪኦን እሱ ዝሰምዖን ምህልላ ክኾነልና ድማ ፍቓዱ ይኹነልና። ኣቐድም ኣቢሎም ኣቦና ኣቦይ ቆሞስ ወንጌል ማርቆስ ምዕራፍ 14 ካብ ቁጽሪ 35 ክሳብ 42 ዘሎ ኣንቢቦምልና ነሮም። ደጊመ ከንብቦ እየ። ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ። ዝከኣል እንተኾይኑ እዛ ሰዓት እዚኣ ካብኡ ክትሓልፍ ጸለየ እሞ፣ ኣባ ኣቦይ፣ ኩሉ ይከኣለካ እዩ፣ እዛ ጽዋእ እዚኣ ካባይ ኣሕልፋ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን በለ። መጸ፣ ደቂሶም ከኣ ረኸቦም። ንጴጥሮስ ድማ፣ ስምዖን፣ ደቂስካ ዶ? ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይትኣትዉ ንቕሑ፣ ጸልዩ እውን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ በሎ። ከም ብሓድሽ ከይዱ ድማ እቲ ኢልዎ ዝነበረ ቃል ጸለየ። ተመሊሱ ኸኣ ኣዒንቶም ባዕዚዙ ነበረ እሞ፣ ካልኣይ ደቂሶም ረኸቦም። እንታይ ከም ዝምልስሉ ኸኣ ኣይፈልጡን ነበሩ። ሳልሳይ መጺኡ ኸኣ ደጊም ደቅሱ፣ ዕረፉ እውን። ይኣክል፣ እታ ሰዓት በጺሓ፣ እንሆ ወዲ ሰብ ኣብ ኢድ ሓጥኣን ክተሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ በሎም። እትሰምዕ እዝኒ ዘላቶ ይስማዕ። ከም ፍቓድ እግዚኣብሔር ኣምላኽና ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ማርቆስ ምዕራፍ 14 ቁጽሪ 38፣ ናብ ፈተና ከይትኣትዉ ንቕሑ፣ ጸልዩ እውን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ናብ ፈተና ከይትኣትዉ ንቕሑን ጸልዩን። እግዚኣብሔር ኣምላኽና ኣባይ ሓዲሩ ሓይሊ ዝኾነና፣ ዝድግፈና፣ መገድና ዘቕንዓልና፣ ጎደሎና ዝምልኣልና፣ ቃሉ ክምህረና፣ ኣነ ድማ ብመንፈሳዊ ጨው ዝተቓመመ ክዛረብ ኣብ ጸሎትኩም ዘኩሩኒ። ኩልና ንእንሰምዕ ድማ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ፣ ሓሙስ ለይቲ ናብ ዓርቢ ዘውግሕ ኣብ ጌቴሴማኒ ክጽሊ ከሎ፣ ደቀ መዛሙርቱ ድማ ምስኡ ከለዉ ዝተዛረቦ እዩ። ካብኣቶም ቁሩብ ፍንትት ኢሉ፣ ንቕድሚት ሕልፍ ኢሉ፣ ኣብ ምድሪ ተደፍአ። ዝከኣል እንተኾይኑስ፣ እዛ ሰዓት ካብኡ ክትሓልፍ ጸለየ። እቲ ጸሎት ድማ እንታይ እዩ ነሩ? ኦ ኣቦይ፣ ኩሉ ይከኣለካ እዩ። እዛ ጽዋእ እዚኣ ካባይ ኣሕልፋ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን በለ። እዛ ጽዋእ እዚኣ ጽዋእ ምንታይ እያ ነራ እንተ ደኣ ኢልና፣ ጽዋእ ሞት እያ ነራ። ጽዋእ መከራ እያ ነራ። ጽዋዕ በጃይ በጃኹም እያ ነይራ። ጽዋዕ ዕዳይ ዕዳኹም ንምኽፋል እያ ነይራ። ግናኸ ኦ ኣቦይ፣ ኩሉ ይከኣለካ እዩ። እዛ ጽዋዕ እዚኣ ካባይ ኣሕልፋ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጐይታ ክጽሊ ከሎ ናብ እግዚኣብሔር ኣቦ ከም ፍቓድካ፣ ከምቲ ንስኻ እትደልዮ ይኹን ኢልዎ። ሎሚ ጸሎተይ፣ ጸሎትኩም፣ ለመናይ፣ ለመናኹም፣ ድልየተይ፣ ድልየትኩም እንታይ እዩ? ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። ሎሚ ክንጽሊ ከለና ክንብሎ ዘለና ኣነን ንስኻትኩምን እዩ። ምኽንያቱ ድልየት ኣምላኽና ኣብ ልዕለይ ኣብ ልዕሌኹም፣ ሓሳብ ኣምላኽና ኣባይ ኣባኻትኩም ዘለዎ፣ ፍቓድ እግዚኣብሔር ኣባይ ኣባኻትኩም ዘለዎ ፍቓዱ እንታይ እንድሕር ኢልና፣ ሰናይ ፍቓድ እዩ። ንሕና ደቂ ሰባት ንደልዮ ኢና ንደሊ። ክንጽሊ ከለና ግና ንሕና ንደልዮ ዘይኮነስ እንታይ ደኣ ኣምላኽና ዘድልየና ትፈልጥ ኢኻ እሞ ዘድልየና ግበረልና ክንብሎ፣ ኩሉ ነገር ድማ ከም ፍቓድካ ይኹን ክንብሎ። ሰለስተ ግዜ እዩ ባዕዚዞም፣ ደቂሶም፣ ትኽስ ኢሎም ጸኒሖሞ። ነዛ ጸሎት እዚኣ ድማ ጐይታ ኣብዘን ሓጸርቲ ጥቕስታት ክልተ ግዜ እዩ ጠቒስዋ። እሞ ሎሚ ንዓይ ንዓኹም ጐይታ እንታይ እዩ ዝብለና ዘሎ? ግድን ኣብ ዓለም ከለና እንታይ ኣሎ? ፈተነ ኣሎ። ኣብ ዓለም ፈተና ኣለኩም፣ ኣብ ዓለም መከራ ኣለኩም፣ ግናኸ ኣነ ንዓለም ስዒረያ እየ እሞ ኣጆኹም። ፈተነ ኣሎ ግድን፣ ንፈተነ መሳገሪ ግን ኣሎ። መከራ ኣሎ ግድን፣ ንመከራ መሕለፊ ግን ኣሎ። እሱ ድማ እንታይ እዩ እንድሕር ኢልና፣ ነቒሕኻ ናብ ኣምላኽ ምጽላይ እዩ። ስጋ ድኽምቲ ኣብላ ኣሎ፣ መንፈስ ግና ኩሉ ግዜ እንታይ እዩ? ዝተዳለወ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክንጽሊ ከለና ብፍቓድ እዛ ድኽምቲ ስጋ፣ ብድልየት እዛ ድኽምቲ ስጋ ዘይኮነሲ፣ በቲ ቅኑዕ መንፈስን በቲ ዝተዳለወ መንፈስ ኣምላኽን ብእኡ ተመሊእና ክንጽሊ ምእንቲ፣ ንጸሎት ክንነቅሕ ከለና ቅድም እንታይ ክንልምን ኣሎና? መንፈስ ኣምላኽ፣ መንፈስ ቅዱስ ክንልምን ኣሎና። እሞ ኣብዚ ዓለም ከም ዓይኒ ዓራት ፈተነ ኣሎ፣ መከራ ኣሎ። ቅድም ኣብ ፈተና ከይንኣቱ ክንጽሊ፣ ኣብ ፈተና እንተ ኣቲና ድማ ካብቲ ፈተነ ዘውጽእ ምዃኑ ኣምላኽ ፈሊጥና ናብኡ ክንጽሊ። ኣብ ወንጌል ሉቃስ እውን ምዕራፍ 21 ቁጽሪ 36፣ ስለዚ ካብዚ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡሲ፣ ኩሉ ሳዕ እናጸለኹም ንቕሑ። ካብቲ ዝመጽእ ኩሉ ነገር ምምላቕ፣ ከተምልጡ፣ ክትወጹ፣ ኣብ ቅድሚ እቲ ዋጋ ዝኸፈለልኩም ወዲ ሰብ ድማ ደው ንምባል ሓይሊ ምእንቲ ክትረኽቡሲ፣ ኩሉ ሳዕ እናጸለኹም ንቕሑ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓና ጸሎት መግብና እዩ። ጸሎት ምስ እግዚኣብሔር ምዝራብ እዩ። ጸሎት ንእግዚኣብሔር ብዝገበረልካ ምምስጋን እዩ። ጸሎት ድማ ካብ እግዚኣብሔር እትደልዮ ምልማን እዩ። ጸሎት ካብቲ ዝመጽእ መከራ ዘውጽእ እዩ። ኣብ መዓልቲ ፍርዲ ኣብ ቅድሚ ወዲ ሰብ ደው ንኽትብል ድማ ሓይሊ ዘውህብ እዩ። እሞ ሎሚ ህይወተይ፣ ህይወትኩም ኣብ ጸሎት ከመይ እዩ? ንጸሎት ዝኸውን ግዜ ዶ ኣሎና? ንጸሎት ንቕሓት ዲና? ንጸሎት ትጉሃት ዲና? ንጸሎት ዝኸውን ስሩዕ ግዜ ኣለና ዶ? ምስ ኣምላኽ ብጸሎት ንዛረብ ዶ? ዘይንጽሊ እንተ ደኣ ኮይና፣ ምስ ኣምላኽ ዘይንዛረብ እንተ ደኣ ኮይና፣ ንኣምላኽ ክንፈልጦ ኣይንኽእልን ኢና። ኣምላኽ ድማ ከም ናቱ ክፈልጠና ኣይክእልን እዩ። ዝኾነ ነገር ይንኣስ ይዕበ ኣብዚ ዓለም እዚ ዝመጸ ድማ እንታይ ክገብረና እዩ? ከውድቐና እዩ። ክስዕረና እዩ። ክቋጻጸረና እዩ። ናቱ ድማ ክገብረና እዩ ማለት እዩ። ናይ ኣምላኽ ክንከውን፣ ካብቲ ዝመጽእ ክንመልቕ፣ ነቲ ዝመጽእ ፈተነ ክንስዕሮ፣ ኣብ ቅድሚ እቲ ሓቀኛ ፈራዲ ድማ ሓይሊ ረኺብና ደው ምእንቲ ክንብል፣ ኩሉ ሳዕ ክንጽሊ፣ ኩሉ ሳዕ ድማ ንጸሎት ክንነቅሕ ጎይታ ይእዝዝ ኣሎ። እዚ ትእዛዝ እዩ። ፈትየ ገብሮ፣ ጸሊኤ ድማ ኣይገብሮን ኣይኮነን። ጸሎት ዶግማ እዩ። ክንጽሊ ግድን እዩ። እሞ ሎሚ ኣብ ዓለምና ኩሉ ንሪኦ ካብዚ ናይ ዓለምና ነገር መምለቒ፣ በቲ ብዓለምና ዘሎ መከራ ድማ ከይንወድቕ፣ ከይንዕንቀፍ፣ ምስ ኣምላኽ ድማ ከይንበኣስ፣ ሎሚ ኣነን ንስኻትኩምን ኩሉ ግዜ ናብ ሰማይ ከነንቃዕርር፣ ምስ ኣምላኽ ድማ ክንዛረብ ንኹልና ናይ ንቕሓት መንፈስ ይዓድለና። ምኽንያቱ መንፈስ ተዳልዩ እዩ፣ ስጋ ግና ድኹም ይብል ኣሎ። እሞ ብመንፈስ ክንሕይል፣ ንጸሎት ንቑሓት ክንከውን፣ ሃዋርያ ጳውሎስ ናብ ገላትያ መልእኽቱ ምዕራፍ 5 ቁጽሪ 17 እንታይ ኢሉ? ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ እዚኣቶም መጻርርቲ እዮም። ምኽንያቱ ኣባና መንፈስን ስጋን ኣሎ፣ ክልቲኦም ድማ እንታይ እዮም ይብል ኣሎ? መጻርርቲ እዮም ይብል ኣሎ። ክልቲኦም ድማ ክስዕሩ ይክእሉን እዮም። ሓደ ክስዕር፣ ሓደ ድማ ክሰዓር ኣለዎ። እቲ ንዓይ ንዓኹም ዝጠቕመና ምስዓር ግና ኣየናይ እዩ እንተ ደኣ ኢልና፣ ብመንፈስ ክንሕይል እዩ። ብመንፈስ ክንሕይል፣ ንስጋ ክንስዕር፣ ንግብሪ ስጋ ኩሉ ድማ ክንጻረር እንተ ደኣ ኮይንና ድማ፣ ብመንፈስ ምሕያል እንታይ እዩ እንድሕር ኢልና፣ ጸሎት ምንቃሕ እዩ። ቃሉ ምንባብ እዩ። ምኽንያቱ እዚኣቶም እንታይ እዮም ይብሎም ኣሎ? እትደልይዎ ምእንቲ ከይትገብሩሲ ክልቲኦም መጻርርቲ እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ መንፈስ ተዳልዩ ኣሎ። ዋላ እታ ስጋኹም ቤተ መቕደስ ህያው ኣምላኽ እያ ተባሂሉ እዩ። ግን ስጋና ቤተ መቕደስ ኣምላኽ ህያው ክትከውን እንተ ደኣ ኮይና ግና ብምንታይ ክንስዕር ኣለና? ብመንፈስ ክንስዕር ኣለና። ነቲ ድሌት ስጋ ብመንፈሳዊ ነገር ክንቀትሎ ኣለና። ፍቓድ ስጋ ዘይኮነ ፍቓድ መንፈስ ክንገብር ኣሎና። መዓስ ኢና እንገብሮ? ሕጂ። ኣብ ራእይ ዮሃንስ ምዕራፍ 3 ቁጽሪ 2ን ቁጽሪ 3 እንታይ እዩ ዝብለና? ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ነቶም ክሞቱ ኢሎም ዘለዉ ካልኦት እውን ኣበርትዓዮም። ደጊም ከመይ ጌርካ ከም ተቐበልካን ከም ዝሰማዕኻን ዘክር፣ ሓልዎ፣ ተነሳሕ እውን። እንተ ዘይነቓሕካ ግና ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን። ምሉእ ኮንካ ክትርከብ፣ ንዓኻ ኮንካ ነቶም ካልኦት ድኹማት ክሞቱ ደልዮም ዘለዉ እውን ከተበርትዖም፣ ሓይሊ ክትኮኖምሲ እንታይ ግበር? ንስኻ ንቑሕ ኩን ኢሉ። ምኽንያቱ ደቂስካ ከለኻ ንደቀሰ ከተተስኦ ኣይትኽእልን ኢኻ። ወዲቕካ ከለኻ ንዝወደቐ ከተተስእ ኣይትኽእልን ኢኻ። ንዝደቀሰ ከተተስእ ተኾንካ፣ ከተንቅሕ እንድሕር ኮንካ፣ ንስኻ ክትነቅሕ ኣለካ። ንዝወደቐ ከተልዕል እንድሕር ኮንካ ድማ፣ ንስኻ ኣቐዲምካ ደው ክትብል ኣሎካ። ከመይ ጌርካ ከም እተቐበልካን ከም ዝሰማዕኻን ዘክር፣ ሓልዎ፣ ተነሳሕ እውን ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቲ ክንሕልዎ ዝግብኣና ክንሕልዎ፣ ነቲ ከነስተንትኖ ዝግብኣና ከነስተንትኖ፣ ንጸሎት ንንስሓ ክንነቅሕ። ምኽንያቱ ከም ሰራቒ ክመጸካ እየ፣ በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ። ደቂስና ከሎና ከይረኽበና፣ ባዕዚዝና ከሎና ከይረኽበና፣ ካብ ጸሎት ርሒቕና ብስጋ ብመንፈሳዊ ነገር ደኺምና ከሎና መጸዋዕታ ከይመጸና ሕጂ ክንጥንቀቕ ይግብኣና። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን። ምሉኣት ተዘይኮንና ነቲ ዝምልእ ምላእ ንበሎ። ጎደሎና ዝምልእ፣ ድኻምና ዘሐይል፣ ካብ ምውዳቕና ድማ ዘተንስእ ኣምላኽ ኣሎ እሞ ኣብ ቅድሚኡ ንቑሓት ንኹን። ልዕሊ እዚ ዘመን እዚ ንቕሓት፣ ልዕሊ እዚ ዘመን እዚ ጸሎት፣ ልዕሊ እዚ ዘመን እዚ ንስሓ ዘድልዮ ዘመን የለን። ትሰምዖ ሕማቕ፣ ትሪኦ ክፉእ፣ ኩሉ ነገር ናይ ዓለምና ወይ ድማ ኣብ ዓለም ዝግበር ኩሉ ንሪኦ እንታይ እዩ እንድሕር ኢልና፣ ኩሉ ሕማቕ እዩ ዘሎ። እሞ እቲ ናይ ዓለም ሕማቕ ንዓና ድማ ኣብ ቅድሚ ኣምላኽ ጎደሎታት፣ ኣብ ቅድሚ ኣምላኽ ድኹማት ገይርና ከይህሉ እሞ፣ ንንቃሕ፣ ድኹማት ምዃንና ናብቲ ሓይሊ ዝህብ ንቕረብ። ዘይምሉኣት ምዃንና ተረዲእና ናብቲ ዝምልእ ኣምላኽ ድማ ንቕረብ። መዓስ? ሕጂ። ምኽንያቱ ከም ሰራቒ ኮይነ ክመጸካ እየ። በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ። እሞ ንቓሕ፣ ተነሳሕ፣ ጸሊ። መንፈስ ተዳልዩ ኣሎ፣ ስጋ ግና ድኹም እዩ ይብል ኣሎ ኣምላኽና። ሃዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 5 ቁጽሪ 8፣ "ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ" ኢሉ። ጸላኢና ኣይታኸስን እዩ። ጸላኢና ኩሉ ግዜ እዩ ዝጓዝም። እቲ መጻርርትና ከም ኣንበሳ ኮይኑ ዝውሕጦ ደልዩ የማን ጸጋም ይዘውር ኣሎ እሞ ተጠንቀቑ፣ ንቕሑ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጥንቃቐ የድልየና፣ ንቕሓት የድልየና፣ ጸሎት የድልየና፣ ንስሓ የድልየና። ናብ ኣምላኽ ድማ በዚ ገርና ክንቀርብ ድማ የድልየና። ከይንጽሊ፣ ከይንነቅሕ፣ ከይንጥንቀቕ፣ ከይንንሳሕ ዲያብሎስ መጀመርያ እንታይና እዩ ዝውሕጥ? ስጋ በልዕ ድዩ ዲያብሎስ? ኣእምሮና እዩ ዝውሕጥ። ኣእምሮና እዩ ዝቋጻጸር። ኣእምሮና ብኡ እንድሕር ተዋሒጡ፣ ልብና ድማ ንሱ ተገዚእዎ፣ ፍቓድ ኣምላኽ ዘይኮነ ፍቓዱ ኢና ክንገብር። ክንንሳሕ ዘይኮነ ኣብ ሓጢኣት ኢና ክንነብር። ክንነቅሕ ዘይኮነ ብዕዙዛት ኢና ንጸሎት ክንከውን። እሞ እቲ ንቕሑ፣ ጸልዩ፣ ንሓንቲ ሰዓት ዶ ክትነቕሑ ኣይትኽእሉን ኢኹም ተባሂሉ ንሃዋርያት ተዘርበሎም ንዓታቶም ኣይኮነን፣ ንዓይ ንዓኹም እዩ። ጸልዩ እዩ፣ ጸልዩ። ንሱ ጸልዩ እዩ ንዓና ክንጽሊ ከም ዘሎና ዝነግረና ዘሎ። ኣብ ጸሎትና ድማ ፍቓድካን እስኻ እትደልዮን እምበር ኣነ ዝደልዮ ወይ ድማ ኣነ ፍቓድካ እምበር ፍቓደይ ኣይኹን እናበልኩም ጸልዩ እዩ ዝብለና ዘሎ። እሞ ብኸምዚ ክንነብር እግዚኣብሔር ንኹልና ይሓግዘና። መዕጸዊ ጥቕስና ቀዳመይቲ መልእክቲ ጴጥሮስ ምዕራፍ 4 ቁጽሪ 7፣ ግናኸ መወዳእታ ኩሉ ነገር ቀሪቡ እዩ። ስለዚ ርእስኹም ግትኡ፣ ንጸሎት እውን ንቕሑ ኢሉ። መወዳእታ ኩሉ ነገር እንታይ እዩ? ቀሪቡ እዩ። ነቲ ዝቐረበ ደፊእና ንድሕሪት ክንመልሶ፣ ነቲ ዝቐረበ ድማ ጽናሕ ክንብሎ ኣይንኽእልን ኢና። መወዳእታ ኩሉ ነገር ቀሪቡ እዩ። ንስኻትኩም ግና እንታይ ግበሩ እዩ ዝብለና ዘሎ? ርእስኹም ግትኡ፣ ንጸሎት እውን ንቕሑ። ንጸሎት ክንነቅሕ፣ ርእስና ክንገትእ፣ መወዳእታ ኩሉ ነገር ቀሪቡ ከም ዘሎ ክንርዳእ፣ ኣምላኽና መንፈስ ቅዱስ ልኢኹ ኣእምሮይ፣ ኣእምሮኹም ሕልናይ፣ ሕልናኹም ድማ የብርህ። መንፈስ ተዳልዩ ይብል ኣሎ። እሞ ክሳብ ሕጂ ብጸሎት ደኺምና እንድሕር ጸኒሕና፣ ንጀምሮ ሕጂ። ኣምላኽና ኣበይ ነርኩም ኣይብልን እዩ። እንታይ ደኣ ኣበይ ኣለኹም? ዝሓለፈ ግዜና ናይ ክሳራ ተኾይኑ፣ እቲ ሕጂ ተሪፍና ዘሎ እንታይ ንግበሮ? ናይ መኽሰብ ንግበሮ። ንተዓወተሉ፣ ምስ ኣምላኽ ንተዓረቐሉ፣ ናብ ኣምላኽ ድማ ንቕረበሉ። እዚ ኩሉ ክንገብር ግን መንፈስ ቅዱስ ካልእካ ሓይሊ ሃበኒ። እዛ ድኽምቲ ስጋ ከይትገዝኣኒ ኢልና ናብ ኣምላኽ ኩሉ ግዜ ክንጽሊ ክንነቅሕ ይግብኣና እሞ፣ ብኸምዚ ክንነብር እግዚኣብሔር ባዕሉ ጸጉኡ የብዝሓልና። ናብ ፈተና ከይትኣትዉ ንቕሑን ጸልዩን። መንፈስ ተዳልዩ እዩ፣ ስጋ ግና ድኹም እዩ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ንጸሎት ዝነቕሓ ነፍሳት፣ ንንስሓ ዝተዳለዋ ነፍሳት ድማ ይሃበና። ስለ ኩሉ እግዚኣብሔር ምስጋና ይብጽሓዮ። መንፈስ ቅዱስ ምስጋና ይኹኖ፣ መድሓኒ ክርስቶስ፣ መድሓኒ ብስም ቅዱስ ስምካ ብንጹሕ ሕልና፣ ብንጹሕ ኣብ ዙርያ መቕደስካ ንርከብ ኣሎና፣ ንርከብ። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ። በጃ ኩሉ ዓለም መስዋዕቲ ድሕነት፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ይረድኣነ ኣምላክነ፣ ኣምላክነ ወመድኃኒነ። ይረድኣነ ኣምላክነ፣ ኣምላክነ ወመድኃኒነ። ኣምላክነሰ፣ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረድአነ አምላክነ አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነሰ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን። ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን። ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን። ነፍሰይ ናብ ኣምላኽ ማዕቊባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማዕቊባ ሩባ ኣእዳወይ ኣልዒለ ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ ማቑባ ኣእዳወይ ኣልዒለ ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ኣምላኽና ርኅሩኅ ሕያዋይ ጓሳና ተበጃዊና ካብ ወለድናን ካብ መተዓብይትናን ካብ ስድራናን ኣዝማድናን ካብቶም ዘፍቅሩና ወለዲ ዘይንረኽቦ ፍቕሪ ዝለገስካልና፣ ኩሉ ነስተማቕሮ፣ ኩሉ ብምህላዉ እንሕጎስ ክህሉ ዝገበርካ ክቡር እግዚኣብሔር ኣምላኽና፣ ኣብ ውሽጢ ሃገርን ኣብ ስደትን ኣብ መላእ ዓለም ንዘለዉ ኦርቶዶክሳውያን ብኸምዚ ዝመሰለ ክብሪ ዘኽበርካና ኣምላኽና፣ ናይ ምስጋናና ጸሎት ተቐበል። ኣሜን። ኦ እግዚኣብሔር ኣምላኽ፣ ከምቲ ንዓና ኣባና ኣብ ድኹማት ባሮትካ እስኻ ንጉስ ህይወትና ኮይንካ ተረኺብካ ዘለኻ፣ ነዞም ኩሎም ኣብ ዓለም ዘለዉ ብርሃን ንግስነትካ ኣብርሃሎም። ኣሜን። ኦ እግዚኣብሔር ኣምላኽ፣ ንሕና ምብጻሕ መልእኽትኻ ክንከውን ብጸጋኻ ንሳውል ሃዋርያ ጳውሎስ ከም ዝገበርካዮ፣ ንነፍሲ ወከፍና ድኻምና ናብ ሓይልኻ ለውጦ። ኣሜን። ኦ እግዚኣብሔር ኣምላኽ፣ መግደላዊት ክሳብ መቓብርካ ከይዳ ትንሳኤኻ ንሃዋርያት ከም ዝመስከረት፣ ነፍሲ ወከፍ ጓል ኣንስተይቲ ንደቃ ቃል ወንጌልካ ክትምስክር፣ ንደቃ ቅድሚ ምድቃሶም ዜናኻ ክትነግሮም፣ ውዕለትካ ክትነግሮም፣ ንነፍሲ ወከፍ ቤት ትንሳኤ ሃብ። ኣሜን። ኦ እግዚኣብሔር ኣምላኽና፣ ደቅኻ ቃል ኪዳን ክኣስሩ ከለዉ፣ ንሱ ርእሲ ሰበይቲ ኮይኑ ንጉስ ቤቱ ክኸውን፣ እቲ ክቡር ካባ ኣልቢስካዮም ኢኻ እሞ፣ እግዚኣብሔር ኣምላኽ፣ ደቅና ኪኖ ገዛ ምጥራይ፣ ኪኖ ስድራ ቤት ምሕጋዝ፣ ንዓኻ ንሰማያዊ ንጉስ ኣብ ቤቶም ዘንጸባርቕ ህይወት ክህልዎም ሃቦም። ኣሜን። ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደግ። ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ መድኃኒነ ኢየሱስ ክርስቶስ፣ ናይ ካህናት ሓለቓ፣ ሓዳጊ ሓጢኣት፣ ወሃቢ ጸጋ፣ ነቦታትና ሃዋርያት ስልጣን ዝሃቦም፣ ኣብዚ ቦታ እዚ ተረኺብኩም ዘለኹም ኣቦታተይ ካህናት፣ ኣሕዋተይ ዲያቆናት፣ ናይ ክርስቶስ ኣገልገልቲ፣ ሰብኡትን ኣንስትን፣ ኣወዳትን ኣዋልድን፣ ካብ ሓጢኣትኩም ፍቱሓትን ንጹሃትን ኩኑ። ኣሜን። ንመንግስተ ሰማያት ድሉዋት ይግበረንን ይግበርኩምን። ኣሜን። 12 ግዜ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። ኦ ኣቦይ ካህን፣ ኣብ ቅድስቲ ጸሎትካ ዘክረኒ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። ፍቕሪ እግዚኣብሔር ኣቦ፣ ጸጋ ሓደ ወዱ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን። ብሰላም እተዉ። ኣሜን።